ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ? ንሎሚ ሶኒ 1 ሚያዝያ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። ከተማ ባጽዕ ኣብ ምዕቃብ ባህላዊ ውርሻታት ቀይሕ ባሕሪ ዘተኮረ ዋዕላ ኣአንጊዳ። ኣብ ዛግር ንኡስ ዞባ ሰረጀቓ መሬት ጤሳ ተዓዲሉ። ውዳበ ሃማመተ ኣብ ኮሌጅ ንግድን ቁጠባን ማሕበራዊ ስነ ፍልጠትን ጉባኤ ኣቃኒዑ። ብኒፕሲ ሃስል ዝፍለጥ ህቡብ ኤርትራዊ ኣሜሪካዊ ስነ ጥበበኛ ተቐቲሉ። ማሕበር ሃገራት ዓረብ ኣሜሪካ ንሮራታት ጎላን ከም ሉዓላዊ ግዝኣት እስራኤል ዝሃበቶ ኣፍልጦ ኮኒንዎ። መንግስታት ክሊማዊ ለውጢ ንምግታእ ዕዮ ገዝአን ክዓማ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ከተማ ባጽዕ ኣብ ምዕቃብ ባህላዊ ውርሻታት ቀይሕ ባሕሪ ዘተኮረ ዋዕላ ኣአንጊዳ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ሙሴ በኹረጽዮን ከቕርቦ እዩ። ከተማ ባጽዕ ኣብ ምዕቃብ ደሴታትን መዓሙቕ ባሕርን ቀይሕ ባሕሪ ኤርትራ ዓቒርዎ ዘሎ ባህርያዊ ውርሻታት ዘተኮረ ዋዕላ ብ28 መጋቢት ኣአንጊዳ። ኣብቲ ሰበ ስልጣን ምምሕዳር ዞባ፣ ኣባላት ባይቶ፣ ክኢላታት ሚኒስትሪ ሃብቲ ባሕሪ፣ ልምዳውያን ገፈፍቲ ዓሳን ካልኦት ዝምልከቶም ኣካላት ዝተሳተፍዎ ዋዕላ፣ ንድሕረ ባይታ ኣብ ከርሲ ባሕሪ ኤርትራ ዝርከብ ጸጋታትን ባህላዊ ውርሻታትን ዘብርህ መጽናዕታዊ ጽሑፋት ክቐርብ እንከሎ፣ ኣብ ኣተሓሕዝኡን ንምዕቃቡ ክውሰድ ኣብ ዘለዎ ስጉምትታትን ብሰፊሕ ተዘትዩ። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ባህሊ ኣቶ ዮሃንስ ገብረየሱስ ኣብ ዘቕረቦ መጽናዕታዊ ጽሑፍ፣ ሰሜናዊ ክፋል ባሕሪ ሜዲተራንያን፣ ቀይሕ ባሕርን ህንዳዊ ውቅያኖስን ብዓለም ደረጃ ብባህላዊ ጸጋታት ውሽጢ ባሕሪ ሃብታማት ምዃኖም ጠቒሱ፣ ኣብ ግዜ መግዛእቲ ዝጠሓላ መራኽብ፣ ጥንታዊ ወደብ ኣዱሊስን ኣሰራትን፣ ጥንታዊ ቦታ ዓብዱር፣ መግዛእታዊ ሓድግታት ደለመ፣ ድሒልን ናኹራን፣ ጥንታዊ ህንጻታት ምጽዋዕ፣ ከምኡውን ኣብ ደሴታት ዳህላክ ከቢር ዝርከብ መቓብርን ባስካታት ማይን ገለ ካብቲ ምዕቃብ ዘድልዮ ባሕሪ ኤርትራ ዝውንኖ ዕቑር ጸጋታት ከም ዝኾነ ኣብሪሁ። ካብ ግዜ ናይ ኣዱሊስ ኣትሒዝካ ንኣብነት፣ ኣብ ከባቢ ደሴት ዓሳክር ዝበሃል ቦታ፣ ቅድሚ 1600 ዓመት ኣብ ራብዓይ ስጋብ ሻውዓይ ክፍለ ዘመን ዝጠሓለት መርከብ ናይ ንግዲ ተረኺባ ነይራ። እዚኣ ልክዕ ምስ ናይ ንግድን ምስ በዓል ኣዱሊስ ዝተኣሳሰር፣ ገለ ጽዒና ካብ ሜዲትራንያን፣ ዘይቲ ድያ ዋይን ጽዒና ትምለስ ዝጠሓለት እያ። ከምኡውን፣ ምስዚ ከባቢ ከምኡ ካብን ናብን ዝኸዳ ስለ ዝነበራ ምስ ግዜ ናይ ግድን ሓደጋታት ከጋጥም ግድነት እዩ። ብዙሓት ሕጂ ብዙሕ ነገር ሒዘን ዝጠሓላ መራኽብ ኣለዋ። ካልእ ኣብ ግዜ መግዛእቲ ካብ ግብጺ ኣትሒዝካ ስጋብ ግዜ ናይ ኢትዮጵያ ማእለያ ዘይብለን ብውግእ ይኹን፣ ብባርዕ ይኹን፣ ብስርቂ ዝግበር ዝተፈላለየ ቅርስታት ኣብ ውሽጢ ከርሲ ባሕሪ ናይ ኤርትራ ኣሎ። ንኣብነት፣ መራኽብ ኣለዋ፣ ነፈርቲ ኣለዋ፣ ዝተፈላለየ ተሽከርከርቲ ኣለዋ፣ ከምኡውን ዝጠሓሉ ኣብ ገማግም ባሕሪ ጀቲታት ኣሎ፣ ክሬናት ኣሎ፣ መካይን ኣለዋ፣ ከምኡውን ነፈርቲ እውን ኣለዋ ማለት እዩ፣ ዋላ ኣብቲ ገማግም ባሕሪ። ካልኦት ኣብ ደሴታት ከኣኒ ዓበይቲ ታሪኻዊ ቦታት ከም በዓል ዳህላክ ኣሎ፣ ዳህላክ ከቢር፣ ዝተፈላለየ መግዛእታዊ ኣሰራት ዘለዎ ናይ ጥልያን ዓበይቲ ድፋዓትን ኣጽዋርን ዘለዎ፣ መካይን ተሽከርከርትን ዘለዎ እውን ኣሎ። ድሒሩ እውን ኣብ ግዜ ናይ ኢትዮጵያ እውን ብዙሕ ውግእ ተኻይዱ እዩ። ኣብዚ ውግእ እውን፣ ኣብ መንጎ ህዝባዊ ግንባርን ደርግን ዝግበር ዝነበረ፣ ብዙሓት ጥሒለን እየን መራኽብ ማለት እዩ። ብፍላይ ግን ኣብ 1941 ኣብ ግዜ እንግሊዝ፣ እንግሊዝ ንጥልያን ስዒሩ ናብ ኤርትራ ምስ ኣተወ፣ ጥልያን ነተን ዝነበርኦ እንግሊዝ ከይጥቀመለን ልዕሊ 50 ዝኾና ዓበይቲ መራኽብ ናይ ጀርመንን ናይ ጥልያንን ኣብዚ ከባቢ ብምጽዋዕ፣ ብፈንጂ ገይሮም፣ ብዓበይቲ ቡምባታት ገይሮም ተወሳኺ ክልተ ተንሳፋፊ መዐሸጊ መራኽብ ኣጥሒሎም ኣለዉ ማለት እዩ። ውሽጢ ከም ሓደ ታሪኻዊ ቅርስታት ናይ ህዝቢ ኤርትራ እዩ ማለት እዩ። ዛጊት ብዝተገብረ መጽናዕቲ ኣብ ቀይሕ ባሕሪ ኤርትራ 50 ዝጠሓላ መራኽብ ከም እተረኽባ እውን ተሓቢሩ። ዋዕለኛታት ዝበዝሐ ካብቲ ኣብ ደሴታት ዳህላክ ዝነበረ ጥንታዊ መሳርሒታትን ዝተወቕረ ጽሑፋትን ስለ ዝተዘምተ፣ እቲ ዘሎ ብቑጽሪ ኣዝዩ ውሑድ ምዃኑ፣ ኣብ ልዕልን መዓሙቕን ባሕሪ ዝነበራ መራኽብ እውን ተመሳሳሊ ዕጫ ስለ ዘጋጠመን፣ ነቲ ተሪፉ ዘሎ ኣሰር ንምዕቃብ ቅልጡፍ ግብራዊ ስጉምቲ ምውሳድ ከም ዘድሊ ገሊጾም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ለብሱ ኣብ ዘስምዖ ቃል፣ ኤርትራ መሬታን ባሕራን ብስነ ጥንታዊ ኣሰራትን ሓድግታት ሓርነታዊ ቃልስን ኣዝዩ ሃብታም ምዃኑ ብምሕባር፣ ንዝነበረ ውሁብ ኩነታት ኣብ ግምት ብምእታው፣ ክዕቀቡ ዝግብኦም ከም ዘይተዓቀቡ ጠቒሱ፣ ምምሕዳር ዞባ ምስ ህዝብን ዝምልከቶ ኣካላትን ብምትሕብባር፣ ብቐንዱ ኣብ ምብራኽ ንቕሓት፣ ምክያድ መጽናዕትታትን ምዕቃብን ዘተኮረ ንጥፈታት ክሰላሰል ተበጊሱ ከም ዘሎ ብምሕባር፣ ሓይሊ ባሕርን ክኢላታት ጥልቀትን እጃሞም ከልዕሉ ተላብዩ። እዚ ኣብ ውሽጢ ባሕርና ማእለያ ዘይብሉ ካብ መግዛእቲ ጀሚርካ ጥሒለን ዘለዋ መራኽብ፣ ናይ መግዛእቲ ጥራይ ዘይኮነ፣ ካብ እዋን ኣዱሊስ ምስ ንግዲ ናይ ኣዱሊስን ናይቲ እዋን ስልጣኔን ዝነበራ ዝተፈላለየ መራኽብ ጥሒለን ዘለዋ ደሚርካ ኣብዚ ቀይሕ ባሕሪ ዘሎ ሃገራዊ ቅርሲ ወይ ሃብቲ፣ ባህላዊ ይኹን ባህርያዊ ሃብቲ ኣብዚ ባሕሪ ዘሎ ኣቕሊልካ ዝግለጽ ኣይኮነን። እዚ ኩሉ ህዝቢ ኣብዚ ገማግም ባሕርና ዘሎ ሓላፍነት ክስከም ክኽእል ኣለዎ። ኩሎም ሰብ ጀላቡ እዮም፣ ኩሎም ገፈፍቲ ዓሳ እዮም፣ ኩሎም ኣብ ባሕሪ እዮም ዝነብሩ። ንባሕርና ዝሃሲ ነገር ንኽከላኸልዎን ኣድማዒ ዝኾነ ስራሕ ክስራሕ ኣብ ምክልኻል ናይዚ ባሕሪ እዚ ፍልጠት ናይቲ ህዝብና ክንሕይሎ፣ ነጓሳጉሰሉ፣ ብግብሪ ክንሰርሓሉ፣ ዝተፈላለዩ ስጉምታት እንዳወሰድና ክንሕይሎ ይግባኣና። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝተፈላለየ እዋናት ዝጠሓላ መራኽብ፣ ጃላቡ፣ ታንክታትን ነፈርትን፣ ማርሳታትን ጀትታትን፣ ስነ ጥንታዊ ቦታታት፣ ዝፈረሰ ኣባይትን ከበድቲ ኣጽዋርን መቓብርን ካልኦት ዝርከብዎም ልዑል ታሪኻውን ቱሪዝማውን ኣገዳስነት ዘለዎም ጥንታውያን ኣሰራት ከም ዝርከቡ ኣብ ንኡስ ዞባ ሰረጀቓ 179 ደቂ ኣንስትዮ ዝርከብዎም ቅጥዕታት ዘማልኡ 750 ተወለድቲ ዛግር ብ30 መጋቢት መሬት ጤሳ ተዓዲሎም። ኣብ ኣዳራሽ ምምሕዳር ዓዲ ኣብ ዝተኻየደ ስነ ስርዓት ኣካየዲ ስራሕቲ ንኡስ ዞባ ኣቶ ክፍለ ማርያም ገብረ መስቀል ንዝተኻየደ መስርሕን መዓላ ዝተዓደለ መሬትን ዝምልከት ሰፊሕ መብርሂ ድሕሪ ምሃብ፣ ኣባላት ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣብ ምጽፋፍቲ ስራሕ ንዘካየዶ ዕማም ሞጊሱ። ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮንን ማኢል ብግዲኡ፣ ኣብ ዛግር መሬት ጤሳ ዝዕደል ዘሎ እዚ ናይ ፈለማ ምዃኑ ብምጥቃስ፣ ኣብ ግቡእ መዓላ ከውዕልዎ ኣዘኻኺሩ። መሬት ጤሳ ክሽየጥ፣ ክልወጥ ይኹን ብመልክዕ ውህብቶን ውርሻን ክመሓላለፍ ብሕጊ ከም ዘይፍቀድ ዝጠቐሰ ኣቶ መኮንን፣ እቲ ዝተዳለወ መሬት እንተላይ ንማሕበራዊ ኣገልግሎታት ዝውዕል ስለ ዘለዎ፣ ምዕቡል ትሕተ ቅርጺ ዘጠቓልል ርእሰ ውጥን ተዳልዩሉ ምህላዉ ገሊጹ። ኣብ ቀረባ እዋን እውን ኣብ ዓድታት ጸሓፍላምን ኣፍደዩን መሬት ጤሳ ክዕደል ምዃኑ ተፈሊጡ ኣሎ። ኣብ ንኡስ ዞባ ሰረጀቓ መስርሕ ዕደላ መሬት ጤሳ ንመጀመርታ ግዜ ኣብ ዝሓለፈ ዓመት ብበለዛ ከም ተጀመረ ሰነዳት ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል የመልክት። ውዳበ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ኮሌጅ ንግድን ቁጠባን ማሕበራዊ ስነ ፍልጠትን ዓዲ ቀይሕ ብ27 መጋቢት ጉባኤ ኣቃኒዑ። ኣብዚ ጉባኤ እዚ ኣብ ዝሓለፈ ክልተ ዓመታት ዝተሰላሰለ ዕማም ክግምገም እንከሎ፣ ማሕበር ንዝሓንጸጾ ናይ ሓሙሽተ ዓመታት ውጥን ስራሕ መሰረት ብምግባር ብ14 ኣባላት ዝቖመት ሓዳስ ኣካየዲት ኣካል ተመሪጻ። ዲን ኮሌጅ ንግድን ቁጠባን ማሕበራዊ ስነ ፍልጠትን ዶክተር ስቲፋኖስ ሃይለማርያም ኣብ ዘስምዖ ቃል፣ ኣብ ጉዕዞ ምዕባለ ሓንቲ ሃገር መሪሕ ተራ ዝጻወት ብቑዕ ፍልጠት ዝዓጠቐ ንቑሕን ዝተወደበን መንእሰይ ምዃኑ ጠቒሱ፣ ሓዳስ ዝተመርጸት ኮሚቴ ነዚ ብምግንዛብ ብኩልንትንኡ ብሉጽ መንእሰይ ንምኹስኳስ ኣበርቲዓ ክትነጥፍ ተላብዩ። ሓላፊት ሃማመተ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል ብወገና፣ ተማሃሮን ሰራሕተኛታት መንእሰያትን ናይቲ ኮሌጅ መንእሰያት ውዳቤታቶም ብምዕዛዝ፣ ንጥፈታቶም ብምውሃድን ዝወጹ መደባት ስራሕ ብኣድማዕነት ኣብ ምትግባር ተሳታፍነቶም ክብ ከብሉ ኣዘኻኺራ። እዚ ከምዚ ኢሉ እንከሎ፣ ብ30 መጋቢት ንተምሃሮን መምህራንን ኮሌጅ ሕርሻ ሓመልማሎ ኣብ ሕማም ካንሰር ዘተኮረ ሞያዊ ኣስተምህሮ ተዋሂቡ። ኣብ ንኡስ ዞባ ሽዕብ ተሳታፍነት ተምሃሮ ክብ ብምባል ገስጋስ ትምህርቲ ብዓይነትን ውጽኢትን ንምሕያል ውሁድ ጻዕርታት ይካየድ ከም ዘሎ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ኣድም ሙሳ ገሊጹ። ኣብ ሽዱሽተ ምምሕዳራት ከባቢ ካብ መባእታ ክሳብ ካልኣይ ደረጃ ዝተዘርግሓ 17 ኣብያተ ትምህርቲ ከም ዘለዋ፣ ተሳታፍነት ደቂ ኣንስትዮ ኣብ መባእታ 40 ሚእታዊት፣ ኣብ ማእከላይ 21 ሚእታዊት፣ ኣብ ካልኣይ ደረጃ ድማ 13 ሚእታዊት ከም ዝኾነ ኣረዲኡ። ሎም ዓመት ኣብ መኣዲ ትምህርቲ ካብ ዝነበሩ ተምሃሮ 57 ደቂ ኣንስትዮ ዝርከብዎም 157 ብዝተፈላለየ ምኽንያታት ከም ዘቋረጹ፣ ሓደ ካብ ዓበይቲ ብድሆታት ኣብ ገስጋስ ትምህርቲ ብሓፈሻ፣ ኣብ ተሳታፍነት ደቂ ኣንስትዮ ከኣ ብፍላይ ሰበኽ ሳግማዊ መነባብሮ ከም ዝኾነ እውን ኣብሪሁ። መምህር ኣደም ኣስዒቡ፣ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ብመንጽር ዝሓለፈ ዓመት ክረአ እንከሎ፣ ዕቤት እኳ እንተመዝገበ፣ ኣብቲ ዝድለ ሸቶ ንምብጻሕ ግና፣ ኣብ ወቕቲ ምጅማር ትምህርቲ ዘጋጥም ምድንጓይ፣ ምብኳር፣ ምቁራጽን ምትራፍን፣ ከምኡውን ሰበኽ ሳግማዊ መነባብሮን ካልኦትን ብድሆታትን ምፍታሕ ሓባራዊ ጻዕሪ ከም ዘድሊ ኣነጺሩ። ኣብ መወዳእታ ድማ፣ መምህር ኣድም ጠንቅን ሳዕቤናትን ምቁራጽን ምትራፍን ትምህርቲ ብግቡእ ኣለሊኻ ፍታሕ ንምንዳይ፣ ከምኡውን ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ክብ ንምባል ተራን ኣበርክቶን ወለድን መምህራንን ብቐንዱ ድማ ናይ ኣመሓደርቲ ክዓዝዝ ኣዘኻኺሩ። ኣብ ምምሕዳር ከባቢ ኣፍዓይን ንኡስ ዞባ ሃበሮ ፋሕ ኢሉ ዝነብር ዝነበረ ህዝቢ ኣብ መሰረታዊ ማሕበራዊ ኣገልግሎታት ክረኽበሉ ዝኽእል ቦታታት ንምጥርናፍ ዝተጀመረ ዕማም ብጽቡቕ ይሰላሰል ኣሎ። ኣመሓዳሪ እቲ ንኡስ ዞባ ኣቶ ፍትዊ ገብረ መስቀል ንኤሪና ኣብ ዝሃቦ ሓበሬታ፣ ምጥርናፍ ዓድታት ኣብተን ካልኦት ምምሕዳራት ከባቢ ከም ተሰላሰለ፣ እዚ ኣብ ኣፍ ዓይን ዝሰላሰል ዘሎ ድማ መቐጻልትኡ ምዃኑ ብምሕባር፣ ድሮ ኣብ ሰርጎ፣ ኣልጋዕታን ሸልሓትን ዝበሃል ከባቢታት ፋሕ ኢሉ ዝነበረ ህዝቢ ናብ ማእከላይ ቦታ ከም ተጠርነፈ ኣብሪሁ። ኣብ ኣፍ ዓይን ኣገልግሎታት ሕክምና፣ ትምህርትን ማይን ተዋዲዱ ከም ዘሎ፣ ዝተረፈ ንምምላእ ድማ ጻዕርታት ይቕጽል ምህላው ብምሕባር ድማ፣ ብፍላይ ኣብ ግዜ ክራማት ዘጋጥም ናይ መጓዓዝያ ጸገም ስለ ዘለዎ ግን፣ ነዚ ኣብ ዝፍውስ መሰረታዊ ፍታሕ ይሕሰብ ከም ዘሎ ገሊጹ። ምምሕዳር ከባቢ ኣፍ ዓይን ካብ ከተማ ከረን ንሸነኽ ሰሜን 78 ኪሎ ሜተር ርሒቓ እትርከብ ኮይና፣ ልዕሊ 600 ህዝቢ ይነብራ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ኒፕሲ ሃስል ብዝብል ናይ መድረኽ ስሙ ዝፍለጥ ኤርትራዊ ኣሜሪካዊ ናይ ራፕ ሙዚቀኛ ትማሊ 31 መጋቢት ብመጥቃዕቲ ፎኪስ ብረት ከም ተቐትለ ማዕከናት ዜና ኣጋዊሐን። ኣብ ነሓሰ 1985 ኣብ ከተማ ሎስ ኣንጀለስ ዝተወልደ ኤርምያስ ኣስጎዶም፣ ኣብታ ከተማ ኣብ ቅድሚ ዝርከብ ናይ መሸጣ ክዳውንቲ ትካሉ ከም ተቐትለ ዝሓበሩ ሰብ መዚ ፖሊስ፣ ጥርጡራት ኣብ ምህዳን ከም ዝርከቡ ኣፍሊጦም። ኒፕሲ ሃስል ብዝጻወቶ ራፕ ዝተባህለ ቅዲ ሙዚቃ ምስ ዝተፈላለዩ ዓበይቲ ስነ ጥበበኛታት ዓለምና ዝሰርሐን ኣብ ኣህጉራዊ ሽልማት ግራሚ ንዝበለጸት ፍርያት ሙዚቃ ራፕ ተሓጽዩ ዝነበረን እዩ። ኣብ ወርሒ ሚያዝያ 2018 ኣብ መበቆል ሃገሩ ኤርትራ ዝበጽሐ ኤርትራዊ ኣሜሪካዊ ኒፕሲ ሃስል፣ ኣብ ንጥፈታት ማሕበረኮም ኤርትራውያን ነበርቲ ሕቡራት መንግስታት ኣሜሪካ ንጡፍ ኣበርክቶ ብምግባር ንሃገሩ፣ ህዝቡን መንነቱን ዘለዎ ፍቕሪ ዝገለጸ ዜጋ እዩ። ንስድራ ቤቱን ኣፍቀርቱን ጽንዓት ንምነ። ናብ ካልእ ዜና፣ ብ31 መጋቢት ኣብ ቱኒዝያ ዓመታዊ ኣኼብኡ ዘቃንዐ ማሕበር ሃገራት ዓረብ፣ ፕሬዚደንት ትራምፕ ንሮራታት ጎላን ከም ልኡላዊ ግዝኣት እስራኤል ኣፍልጦ ምሃቡ ኣትሪሩ ብምኹናን፣ ውሳነ ባይቶ ጸጥታ ኣብቲ ብኣሜሪካ ዝተወስደ ስጉምቲ ክሓትት ምዃኑ ኣፍሊጡ ኣሎ። ዋና ጸሓፊ እቲ ውድብ ኣሕመድ ዓቡል ቄጥ ኣብ ዝሃቦ መግለጺ፣ ኣሜሪካ ዝወሰደቶ ስጉምቲ ዝኾነ ትርጉም ከም ዘይህልዎ እዩ ሓቢሩ። እስራኤል ነቲ ኣብ 1967 ብኲናት ዝገበጠቶ መሬት ኣብ 1981 ሙሉእ ብሙሉእ ግዝኣታ ምዃኑ እኳ እንተገለጸት፣ ካብ ኣህጉራዊ ማሕበረሰብ ግን ተቐባልነት ከም ዘይረኸበት ይፍለጥ። ኣባል ሃገራት ማሕበር ሃገራት ዓረብ፣ እቲ ብኣሜሪካ ዝተወስደ ስጉምቲ ንጸጥታዊ ኩነታት ዞባ ማእከላይ ምብራቕ ዝሕምርግን ተኣፋፍነቱ ዘዕርግን ምዃኑ ብምግላጽ ኣትሪረን ክኹንንኦ ምጽንሐን ኣይርሳዕን። ማሕበር ሃገራት ዓረብ ብዘይካዚ ምስ ኢራን ኣብ ሕድሕዳዊ ውሽጣዊ ጉዳያት ንዘይምትእትታው ኣብ ስምምዕ ክብጻሕ ወሲኑ ኣሎ። ኢራን ኣብ ውሽጣዊ ጉዳያት ምትእትታው ብምግባር ንሰላም ሓድሕድ ምክብባርን ምትሕብባርን ኣባል ሃገራት ትዘርግ ኣላ ክብል ማሕበር ሃገራት ዓረብ ብተኸታታሊ ክኸስስ ምጽንሑ ይፍለጥ። ትማሊ 31 መጋቢት ተዘኪራ ኣብ ዝወዓለት መዓልቲ ምድሪ፣ መንግስታት ክሊማዊ ለውጢ ንምግታእ ዕዮ ገዝአን ክዓማ ዝጽውዕ ሰፊሕ ሰላማዊ ሰልፊ ኣብ ሓያሎ ከተማታት ተኻይዱ። ኣብ ከተማ ብራስለስ ቤልጂም ኣብ ዝተኻየደ ሰላማዊ ሰልፊ፣ ተሳተፍቲ ኣብ ልዕሊ ማእከላይ ቤት ጽሕፈት ኤውሮጳዊ ሕብረት ብዳርባ እምኒ ቬትሮታት ከም ዝሰበሩን ንምብታኖም ምስ ዝመጹ ኣባላት ጸጥታ ከም ተጋጨዉን ተሓቢሩ። ብሰንኩ ድማ ፖሊስ ብዓሰርተታት ዝቑጸሩ ሰልፈኛታት ኣብ ትሕቲ ቀይዲ ከም ዘእተዉ ተገሊጹ። ብዘይካዚ ኣብቲ ዕለት ከተማታት ፓሪስ፣ ቤይጂን፣ ሎንደንን ኒውዮርክን ዝርከበን ከተማታት መስሕብ በጻሕቲ ናይ ዝኾና ሓወልትታት፣ ግንብታትን ሰማይ ጠቀስ ህንጻታትን መብራህትታቱ ብምጥፋእ ነቲ ዓለማዊ ሙቐት ንምንካይ ክሊማዊ ለውጢ ንምቁጽጻርን ዓመታዊ ዝግበር ዝኽሪ መዓልቲ ምድሪ ዘለወን ደገፍ ገሊጸን ኣለዋ። ዓመታዊ ኣብ መወዳእታ ወርሒ መጋቢት እትዝከር መዓልቲ ምድሪ፣ መንግስታት ክሊማዊ ለውጢ ንምምካት መጠን ዝተፍኦ በከልቲ ጋዛት ንምንካይ ጻውዒት ዘቕርበላ ዕለት እያ። ሎም ዓመት ድማ ንመበል 13 ግዜ እያ ተዘኪራ። ኣሜሪካ ንኤል ሳልቫዶር፣ ጓቲማላን ሆንዱራስን ክትገብሮ ዝጸንሐት ሰብኣዊ ረድኤት ከተቋርጾ ወሲና። ፕሬዚደንት ዶናልድ ትራምፕ ብ30 መጋቢት ኣብ ዝሃቦ መግለጺ፣ እተን ሃገራት ብዘይሕጋዊ መንገዲ ናብ ኣሜሪካ ንዝኣትዉ ዘለዉ ዜጋታተን ንምግታእ ተረአን ይጻወታ ብዘይምህላወን እቲ ስጉምቲ ከም ተወስደ ኣፍሊጡ። ዋሕዚ ስደተኛታት ናይተን ሰለስተ ሃገራት ናብ ኣሜሪካ ኣብዚ ዓመት እዚ መሊሱ ከም ዝነሃረ፣ በንጻሩ ድማ ንምግትኡ በተን ሃገራት ዝካየድ ጻዕሪ ከም ዝነከየ እዩ ፕሬዚደንት ትራምፕ ሓቢሩ። ፕሬዚደንት ትራምፕ ሜክሲኮ እውን ነቲ ዘይሕጋዊ ተርእዮ ንምዕጋት ትጽዕር ከም ዘየላ ብምውቃስ ምስታ ሃገር ክካየድ ዝጸንሐ ናይ መሬት ንግዳዊ ንጥፈታት ክዓጽዎ ምዃኑ ኣጠንቂቑ እዩ። እቶም ስደተኛታት ኣብ ኣሜሪካ ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ምህላዎም እዩ ዝግለጽ። እስራኤል ትማሊ 31 መጋቢት ኣብ ልዕሊ ዒላማታት ወሽመጥ ቃዛ ብታንክታት ደብደባ ኣካይዳ። ኣዘዚ ሰራዊት እስራኤል ምንቅስቓስ ሓማስ ካብ ወሽመጥ ቃዛ ሮኬት ከም ዝተተኮሰ ብምኽሳስ እቲ ደብዳብ መልሰ ግብሪ ናቱ ምዃኑ ኣፍሊጦም ኣለዉ። በቲ ደብዳብ ኣብ ልዕሊ ህይወት ሰብ ብዛዕባ ዝወረደ ጉድኣት ዝወፀ ሓበሬታ እኳ እንተዘየለ ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። እዚ ምልውዋጥ መጥቃዕትታት ውሑድ መዓልታት ድሕሪ እቲ ኣብ መንጎኦም ምቁራጽ ተጻብኦታት ክግበር ዝተበጽሐ ስምምዕ እዩ ዝኽሰት ዘሎ። እስራኤል ካብ ምንቅስቓስ ሓማስ ክመጽእ ንዝኽእል ተጻብኦታት ንምግታእ ምስ ወሽመጥ ቃዛ ኣብ ዘዳቡ ከባቢታት ታንክታትን ብዝሒ ዘለዎ ሰራዊትን ከም ዘኽተተት ኣይርሳዕን። እዚ ከምዚ ኢሉ እንከሎ ብ30 መጋቢት ኣብ መንጎ ፊልስጤማውያን ሰልፈኛታትን ሓይልታት ጸጥታ እስራኤልን ኣብ ከባቢ እቲ ወሽመጥ ብዝተወልዐ ግጭት ልዕሊ 300 ሰባት ከም ዝቖሰሉ ይግለጽ ኣሎ። ጸጥታዊ ወጥሪ ወሽመጥ ቃዛ ልዕሊ ዝኾነ ካልእ እዋን ኣብ ዝኸፍአ ደረጅኡ ከም ዝርከብ ጸብጻባት ይጠቕሱ። ብ31 መጋቢት ኣብ ሰሜናዊ ወሰናስን ኤኳዶር 6.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። እቲ ኣስታት 18.5 ኪሎ ሜትር ኣብ ማዕሞቕ ምድሪ ዝተኸስተ ምንቅጥቃጥ ተወሳኺ ሓያሎ ድሕረ ምንቅጥቃጣት ከም ዘስዓበ ተገሊጹ። እቲ ሓደጋ ስግኣት ዝፈጠረሎም ነበርቲ ከተማ ሳንታ ኤለና ካብ ኣባይቶም ወፂኦም ኣብ ጎደናታት ከም ዝወዓሉ ድማ ተሓቢሩ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት የለን። ኣብ ስሎቫኪያ ክካየድ ኣብ ዝቐነየ ፕሬዚደንታዊ ምርጫ ኣንጻር ብልሽውና ዘቐንዐ መርገጺ ከም ትኽተል ክትገልጽ ዝጸንሐት ሱዛና ካፑቶቫ ተዓዊታ። ጓል 45 ሱዛና ካፑቶቫ ኣብ ልዕሊ ቀንዲ መወዳድርታ 58 ብ42 ሚእታዊት ብልጫ ድምፂ ብምርካብ እያ ኣብ ሃገራ ቀዳመይቲ ጓል ኣንስተይቲ መራሒት ኮይና ተመሪጻ። ኣባል ሊበራላዊ ሰልፊ ስሎቫኪያ ዝኾነት ሱዛና ዝጥቀስ ፖለቲካዊ ተመክሮ ከም ዘይብላ እኳ ይግለጽ እንተኾነ ኣብ መዳይ ሕጊ ምኩርቲ ምዃና እዮም ሓያሎ ወገናት ዝሕብሩ ዘለዉ። ንሳ ቅድሚ እቲ ምርጫ ከተካይዶ ኣብ ዝጸንሐት ጎስጓስ ብልሽውና ንምግታእ ከም ትጽዕር ኣፍሊጣ እያ። ዝኸበርኩም ተኸታተልቲ ዜና በዚ ይፍጸም። ምስ ተረፉ መደባትና ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ዓዘብቲ ዕለታዊ ዜና ስፖርት ውሽጥን ወጻእን? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ትማሊ ኣብ ሰዓታት ድሕሪ ቀትሪ ኣብ ስታድዮም ኣስመራ ኣንጻር መዘና ሃገራዊት ጋንታ ታንዛንያ ኣብ ዘካየደቶ ጸወታ ዓወት ኣመዝጊባ። ኣብዚ ካብ ሰዓት 3 ድሕሪ ቀትሪ ጀሚሩ ብቐጥታ ኣብ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ዝተፈነወ ጸወታ ሃገራዊት ጋንታ ኩዕሶ እግሪ ኤርትራ ንናይ ቅድምን ድሕሪ ዕረፍቲ ጸወታ ሙሉእ ብሙሉእ ተቖጻጺራቶ እያ ውዒላ። ኣብ ናይ ቅድሚ ዕረፍቲ ጸወታ ሃገራዊት ጋንታ ኩዕሶ እግሪ ኤርትራ ዝተፈላለያ ፈተነታት እኳ እንተካየደት ሸቶ ከተመዝግብ ግን ኣይከኣለትን። ድሕሪ ዕረፍቲ እውን ሙሉእ ብሙሉእ ተመሓይሻ ዝቐረበት ሃገራዊት ጋንታ ኤርትራ መበል 56 ደቂቕ መገዲ ሳይሞን ኣስመላሽ ብዘመዝገበታ ሸቶ 1-0 ተዓዊታ ወፂኣ። ኣብዛ ግጥም እዚኣ ሃገራዊት ጋንታ ኤርትራ ማእከል ሜዳ ዘለዋ ብሉጽነት ከተንጸባርቕ እንከላ ሒዛቶ ዝኣተወት ናይ ጸወታ ስትራቴጂ ኣዝዩ ዝነኣድ ነቲ ግጥም ካብ ትሕቲ ቁጽጽራ ንኸተውዕሎ ዝሓገዘን እዩ ነይሩ። ድሕሪ እቲ ግጥም ኣሰልጣኒ ሃገራዊት ጋንታ ታንዛንያ ጁማ ሙጉንዳ ብዝሃቦ መግለጺ ኤርትራ ብሉጻት ተጻወትቲ ከም ዘለዋ ኣብዚ ግጥም እዚ ክርዳእ ከም ዝኸኣለ ድሕሪ ምግላጽ ተረዳዲኦምሉ ዝኣተዉ ናይ ጸወታ ስትራቴጂ ኣብ ሜዳ ከተግብሩ ስለ ዘይከኣሉ ተበሊጾም ከም ዝወዓሉ ተኣሚኑ። ሓለቓ ሃገራዊት ጋንታ ኤርትራ ትሕቲ 20 ዓመት ሮቤል ተኽለሚካኤል ብወገኑ ዝነበሮም ውህደት ዝነኣድ እኳ እንተነበረ ካብኡ ንላዕሊ ሸቶ ብምምዝጋብ ተዓዊቶም ክወፁ ይግባእ ከም ዝነበረ እዩ ተዛሪቡ። ንመበል 99 ግዜኡ ዝተኻየደን ሰለስተ ኤርትራውያን ተቐዳደምቲ መምስ ክለባቶም ዝተሳትፎ ቮልታ እስፓኛ 2019 ትማሊ ኣብ ማእከል ከተማ ባርሴሎና ኣብ ዝተኻየደ ውድድር ተዛዚሙ። ኣብዚ ናይ ትማሊ ውድድር ተቐዳደምቲ 143.1 ኪሎ ሜትር ክሽፍኑ ከለዉ፣ ኣብ መወዳእታ ድማ ንበይኑ ዝተጓዕዘ ዴቪድ ፎርሜሎ ናይ ክለብ ቦራ ሃንክሾር ብ3 ሰዓትን 19 ደቂቕን 41 ካልኢትን ተዓዋቲ ኮይኑ። ካብ ኤርትራውያን ተቐዳደምቲ ኣማኑኤል ገብረ እግዚኣብሔር ናይ ዳይሜንሽን ዳታ 12 ደቂቕን 21 ካልኢትን ድሒራ ምስ ዝኣተወት ጉጅለ ኣብ መበል 96 ተርታ ክስራዕ ከሎ፣ ምስ ብዙሓት ተቐዳደምቲ ሓደጋ መውደቕቲ ዘጋጠሞ ግን ከኣ ብዙሕ ዘይተሃስየን ውድድሩ ዝፈጸመን መርሃዊ ቅዱስ ድማ ብተመሳሳሊ ግዜ መበል 100 ደረጃ ሒዙ። ናትናኤል ብርሃነ ግን ውድድሩ ኣይፈጸመን። ብሓፈሻ ብመሰረት ዝተኻየደ ናይ ሸውዓተ መድረኻት ውድድር፣ ወዲ ጋንቱ ንመርሃዊ ቅዱስ ዝኾነ ኮሎምቢያዊ ሚጌል ኣንገል ሎፐዝ ብ29 ሰዓትን 14 ደቂቕን 17 ካልኢትን ተዓዋቲ ናይ ግዜ ውድድር ክኸውን በቒዑ። እዚ ተቐዳዳማይ እዚ ኣብቲ ዝኸበደ ዓቐብታት ዝሓቖፈ መድረኻት ካብ መርሃዊ ቅዱስ ልዑል ሓገዛት ብምርካብ እዩ ተዓዋቲ ክኸውን በቒዑ። እንግሊዛዊ ኣደም የትስ ካብዚ ዕዉት እዚ 14 ካልኢት ድሒሩ ኣብ ካልኣይ ተርታ ክስራዕ ከሎ፣ ኤጋን በርናል ድማ 17 ካልኢት ድሒሩ ሳልሳይ ተርታ ሒዙ። ካብ መንእስያት ኣብዚ ናይ ትማሊ ውድድር ብዙሕ ግዜ ዝኸሰረ መርሃዊ ቅዱስ ክልተ ደረጃታት ወሪዱ ኣብ ሻድሻይ ተርታ ክስራዕ ከሎ፣ ብደረጃ ጋንታ ተዓዋቲ እዚ ውድድር እዚ ክትከውን ዝኸኣለት ሙቪስታር እያ። ናይ መርሃዊ ቅዱስ ኣስታና ድማ ንቦራ ሃንክሾር ተኸቲላ ኣብ ሳልሳይ ተርታ ተሰሪዓ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።